ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ዓርቢ 4 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ንፍልም ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎሴ። ፈለማ ቀንዲ ነጥብታቱ። ትማሊ 3 ሰነ ብዝተገብረ ናይ ላቦራቶሪ መርመራታት 37 ዜጋታት ብኮሮና ቫይረስ ምልካፎም ተረጋጊጹ። ክፍሊ ህንጻዊ ልምዓት ዞባ ማእከል ኣተባባዒ ስራሕ ከም ዘሰላሰለ ገሊጹ። ኣመሓዳሪ ዞባ ጋሽ ባርካ ምስ ወከልቲ ህዝቢ ንኡስ ዞባ ከርከበት ዘትዩ። ፈረንሳ ምስ ማሊ ዝነበራ ወተሃደራውን ጸጥታውን ዝምድና ወንዚፋ። ምምሕዳር ፕረዚደንት ባይደን ን59 ቻይናውያን ኩባንያታት ኣጊዱ። እስራኤልን ኣሜሪካን ናይ ላዕለዎት ሰብ መዚ ርክብ ኣካይደን። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ትማሊ 3 ሰነ ኣብ መወሸቢ ማእከላት ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት 37 ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ንሳቶም ድማ 32 ኣብ ኣስመራ ዞባ ማእከል፣ ሓሙሽተ ድማ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ክንክን ክግበረሎም ዝጸንሑ ሰለስተ ኣብ ዞባ ጋሽ ባርካ፣ ክልተ ድማ ኣብ ዞባ ማእከል፣ ብጠቕላላ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 4182 በጺሑ ኣሎ። 3860 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈለዩ፣ 308 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 3 ሰነ 2021። ክፍሊ ህንጻዊ ልምዓት ዞባ ማእከል ኣብ ውሽጢ 30 ናይ ናጽነት ዓመታት ምስ ህዝብን ናይ ስራሕ መሻርኽትን ተወሃሂዱ ኣብ ህንጻውን ትሕቲ ቅርጻውን ምዕባለ እቲ ዞባ ኣተባባዒ ስራሕ ከም ዝዓመመ ምስ ሚኒስትሪ ህንጻ ብምትሕብባር ድማ ን20 ዓመት ዝጠመተ መጽናዕቲ ትሕቲ ቅርጺ ከተማ ኣስመራ ከም እተዛዘመ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ሓላፊ ጨንፈር ዲዛይንን ምቁጽጻርን ኣባይትን ህንጻታትን ኣርክቴክት መስፍን መሓሪ ንኤሪና ኣብ ዝሃቦ ሓበሬታ፣ እቲ ጨንፈር ኣብ ምድላውን ምሃብን ፍቓድ ጽገና ህንጻታት፣ ከምኡውን ኣብ ምክትታል ትግባረን ብቕዓትን ፕሮጀክትታት ኣተኲሩ ከም ዝነጥፍ ጠቒሱ፣ ኣብ ዝመሓየሹ፣ ዝሰፍሑ፣ ከምኡውን ሓደሽቲ ዝስርሑ ህንጻታት ብድምር ኣስታት 23,000 ንድፊ ከም ዘጽደቐን ልዕሊ 57,000 ናይ ጽገና ፍቓዳት ከም ዝሃበን ገሊጹ። 8100 ዝኣኽሉ ናይ ህሉዋት ዝመሓየሹ ወይ ናይ ወሰኽ ዝግበረሎም ህንጻታት ንድፍታት ጸዲቖም፣ ናይ ሓደሽቲ ከኣ 14,660 ዝኣክል ንድፍታት ጸዲቑ። ብጠቕላላ 22,760 ንድፍታት ጸዲቑ ኣብዚ 30 ዓመት ማለት እዩ። ምስ ዝተኣሳሰር ፍቓድ ጽገና እውን በዚ ጨንፈር እዩ ዝወሃብ፣ በዚ ኣሃዱ ኣብ ዝሓለፈ 30 ዓመት ኣስታት 57,000 ዝኣክል ናይ ጽገና ፍቓዳት ተዋሂቡ ማለት እዩ። ኣብዚ ኣሃዱ መንበሪ ብቕዓትን ምትሕልላፍ ንድፍን 13,618 ዝኣክል ንድፍን ሰርቲፊኬትን ተዳልዩ ማለት እዩ። ምስዚ ናይ ምትሕልላፍ ንብረት ከኣ ተኣሳሰር 32,146 ዝኣክል ተዳለወ ንድፍታት ተፈቲሹ፣ ገሊኡ ክፋሉ ከኣ ኣብዚ ኣሃዱ ኣብ ጨንፈር ተዳልዩ ማለት እዩ። ብጠቕላላ 45,764 ዝኣክል ናይ መንበሪ ብቕዓትን ምትሕልላፍ ኣባይትን ንድፍታት ተዳልዩ። ግዝያዊ ሓላፊ ጨንፈር ካልኣይ ደረጃ ጽርግያታት ኢንጂነር ብርሃናዊ ተኽለ ብወገኑ፣ ብልዕሊ 2 ቢልዮን ናቕፋ ልዕሊ 842 ኪሎ ሜተር ቅጥራን ዝተነጸፈሎም ጽርግያታት፣ ሓደሽቲ ናይ ቅጥራንን ሓመድን ጽርግያታት፣ ከምኡውን ንጤሳን ንልምዓት ኣባይትን ኣብ ዝተዓደለ ቦታታት ሓደሽቲ ናይ ሓመድን ቅጥራንን መንገድታትን ምስኡ ዝተሓሓዝ ትሕተ ቅርጻዊ ስራሕትን ከም ዝተሰላሰለ ሓቢሩ። ኣስፋልት ምግባር፣ እዚ ማለት ኣብ ዝነበረ ጽርግያ ኩነታት ናይቲ ጽርግያ፣ እርጋኑ ናይ ተጠቃምነቱን ኣስተውዒሉ ኣብ ግዜ እርጋኑ ብሓድሽ ናይ ኣስፋልት ኮንክሪት ይልብጥ ማለት እዩ። እዚ ናይ ኦቨርሌይ ስራሓት ይበሃል። እዚ ኸኣ ኣብ ኣገደስቲ ቦታታት ናይ ህዝባዊ መጓዓዝያታት ኣብ ዝበዝሕሉ ቀንዲ ጽዑቕ ናይ ምንቅስቓሳት ዝግበረሉ መንገድታት እንዳላለኻ ቀዳምነት እንዳሃብካ ዝስራሕ እዩ። ኣብዚ ሴክተር እዚ ከባቢ ልዕሊ 100 ኪሎ ሜትር ዝኸውን ጽርግያታት ተሓዲሱ ማለት በዚ ኦቨርለይ። ነዚ ኸኣ ከባቢ 200 ሚልዮን ዝኸውን ወጻኢታት ተገይሩሉ። ከም ካልኣይ ደረጃ ሓደሽቲ ናይ ሓመድ ጽርግያታት፣ ናይ ጽርግያ ናይ ሓደሽቲ ማለት እዩ። እዚ ቦታታት ኣጽኒዑ ኣክሰስ ክህልዎ ኣለዎ ዝብሉ ኣብ ውሽጢ ከተማ ሓደሽቲ ጽርግያታት ምስ ኩሉ ትሕተ ቅርጹ ናይ ዝናብ ማይን ናይ መገዲ ኣጋርን ዝሰርሓሉ ማለት እዩ። እዚ ከም በዓል ናይ ቃሃውታ፣ ናይ በዓል ካብ ሰምበል ናብ ጎዳይፍ ዝኸይድ መንገድታት፣ ካብ ኣብ ቪቪዮ ናብ ኤርፎርስ ዝኸይድ መንገድታት፣ ሓደሽቲ ጽርግያታት ማለት እዩ። እዚ ኸኣ ከባቢ 30 ኪሎ ሜትር ዝኸውን ኣብ ውሽጢ ከተማ ዝተሰርሐ ሓድሽ ጽርግያ ኣሎ። ነዚ ኸኣ ልዕሊ ከባቢ 300 ሚልዮን ዝኸውን ወጻኢታት ኣውጺኡ ማለት እዩ፣ ኣብ ውሽጢ 30 ዓመት። ከም ሳልሳይ ደረጃ ድማ ናይ ሊንክ ሮድስ እንብሎም ጽርግያታት እዮም። እዚኦም ከተማ ምስ ናይ ቀረባ ዓድታት ምስ ገጠራት ዘራኽብ መንገዲ ማለት እዩ። ከም ናይ ኣብነት ናይ በዓል ዓዲ ጓዕዳድ ሕምብርቲ፣ ናይ በለዛ ድርፎ፣ ናይ ኣስመራ ጉዒ ዘራኽቡ ሊንክ ሮድስ ማለት እታ ከተማ ምስ ከባቢ ዘለዋ ዓድታት ዘራኽብ ናይ ሓመድን ናይ ጽርግያ ናይ ኣስፋልት ስራሓትን እዩ። ኣብዚ ኸኣ ከባቢ 42 ኪሎ ሜትር ዝኸውን ተሰሪሑ ኣሎ። ናይ ከባቢ 110 ሚልዮን ዝኸውን ናቕፋ ብናቕፋ ክንዲ ወጻኢታት ተገይሩሉ ኣሎ ማለት እዩ። ከም ራብዓይ ደረጃ ንሪኦ ኸኣ ኣብ ናይ ጤሳ ምዕባለ ኣባይቲ ዝስራሕ ናይ ኣክሰስ ሮድስ ኣብ መንጎኡ ዘሎ ማለት እዩ፣ ፓርሲሌሽን መንገድታት። እዚ ከም በዓል ኣብ ናይ ጤሳ ናይ ጎዳይፍ፣ ጤሳ ናይ ጸሎት፣ ጤሳ ናይ ዳዕሮ ጳውሎስ። ኣብዚ ኸኣ ናይ ከባቢ 450 ኪሎ ሜትር ዝኸውን ቁመት ዘለዎ ናይ ሓመድ ጽርግያታት ተሰሪሑ። ኣብዚ ኸኣ ከባቢ 220 ሚልዮን ዝኸውን ወጻኢታት ተገይሩ ማለት እዩ። ብዘይካዚ ብልዕሊ 27 ሚልዮን ናቕፋ ልዕሊ 73,000 ትርብዒት ኪሎ ሜትር ዝሸፈነ ማቶኔላ ኣብ መንገዲ ኣጋር ከም ዝተነጸፈ፣ ብኣስታት 5 ሚልዮን ናቕፋ ድማ ኣብ 46,000 ትርብዒት ኪሎ ሜትር ምልክት ትራፊክ ናይ ምልካይ ስራሕ ከም ዝተሳለጠ ኣብሪሁ። ወኪል ጨንፈር ውጥን ከተማታትን ኣወሃሃዲ መደብ ባህላዊ ውርሻን ኢንጂነር መድሃኔ ተኽለማርያም ድማ ምስ ሚኒስትሪ ህንጻ ብምትሕብባር ን20 ዓመት ዝጠመተ መጽናዕቲ ትሕተ ቅርጺ ከተማ ኣስመራ ከም ዝተዛዘመ፣ ኣብ ሰምበል፣ ማይ ተመናይ፣ ሓዝሓዝ፣ ቤት ማኻእን ማይ ሑጻን ናይ ኣስታት 1,200 ሄክታር ቅየሳዊ ስርሓት ተዳልዩ፣ ድሮ ቀዳማይ ገጽ ኣባይቲ ከም ዝተሃንጸ ብምሕባር፣ ናይ 300 ሄክታር ንድፊ ውጥን ተዳልዩ ንትካላት ከም ዝተዓደለ እውን ኣረዲኡ። ብፍላይ ምምሕዳር ዞባ ማእከል ነቲ ከም ዓቢ ዕማም ወሲዱ ዝሰርሖ ብመገዲ እዚ ጨንፈር ዝተሰላሰለ ስራሕ ናይ ጤሳ ዕደላ መሬት እዩ። ስለዚ ከባቢ ን40 ዝኾነ ዓድታት ውጥን ተዳልዩ፣ ልዕሊ 30,000 ዝኸውን ቃጾታት ከኣ ንዕደላ መሬት ቀሪቡ ማለት እዩ። ብጀካ ናይ ጤሳ ዕደላ መሬት ዘካይዶ ዝነበረ፣ ኣብ ውሽጢ ከተማ እውን ክካየዱ ዝነበሮም ብእኩብ ዝተሰርሑ ኣባይቲ ነይሮም ማለት እዩ። ንኣብነት ከም ኣብ 10 ቦታታት ዝተፈላለየ ውጥናዊ ወይ ከዓ ንኣባይቲ ዝኸውን ስራሓት ከሰላስል ጸኒሑ። ንኣብነት ከም ደንበ ሰምበል፣ ኣብ መገዲ ቁሸት ጻዕዳ ክርስትያን ብእኩብ ተሰርሑ ብደቨሎፐርስ ኣባይቲ ነይሩ። ኣብ ስፔስ 2001፣ ኣብ ማይ ተመናይ፣ ኣብ ሓዝሓዝ፣ ኣብ ምህራም ጭራ ወዘተ ከባቢታት ዝተፈላለዩ ናይ ኣባይቲ ስራሓት ክሰላሰል ጸኒሑ ማለት እዩ። ካልእ ጎኒ ጎኒ ነዚ እውን ንትካላት ዝኸውን ኢንዳስትሪያል ኤሪያስ ተባሂሎም ኣብ ከባቢ ኣስመራ ዝተደኮኑ ከባቢታት ኣሎ። እዚኦም ከ ኣብ ዓዲ ጓዕዳድ፣ ኣብ ዓዲ ሶግዶ፣ መርሃኖ፣ ዓዲ ኣቤቶ ወዘተ 300 ሄክታር ዝሸፈነ ናይ ውጥን ስራሓት ተሰላሲሉ ኦልሬዲ እዚ እውን ኣብ ባይታ ተተግቢሩ ይርከብ ማለት እዩ። ኣብዚ ቀረባ ግዜ እውን ናይ 18 ዓድታት ሓድሽ ውጥን ምምሕያሽ ምዕባለ ውጥን ብትካል ጀዴግ ተዳልዩ ንዕደላ መሬት እውን ቅሩብ ኣሎ ማለት እዩ። ብተወሳኺ ከተማ ኣስመራ ኣብ መዝገብ ዓለማዊ ውርሻ ዩኔስኮ ንምስፋር ልዕሊ 1,300 ገጻት ዝሓዘ ሰነድ ከም ዝተዳለወን ኣብ ወርሒ ሓምለ 2017 ኣብ ዓለማዊ ውርሻ ከም ዝተመዝገበትን ድማ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ፣ ተሳታፍነት ህዝቢ ኣብ ልምዓታዊ መደባት ንምዕዛዝ ዝዓለመ ርክብ ምስ ወከልቲ ህዝቢ ንኡስ ዞባ ከርከበት ኣካይዱ። ኣብቲ ብ26 ጉንበት ኣብ ኣግማይት ዝተኻየደ ኣመሓደርቲ፣ ወከልቲ ህዝብን ዓበይቲ ዓድን ምምሕዳራት ከባቢ ኣካይደ ሃዋን ግሬረብን ኣግማትን ዝተሳተፍዎ ርክብ፣ ደረጃ መነባብሮ ህዝቢ እቲ ከባቢ ንምምሕያሽ መንግስቲ ዘሰላስሎ ዘሎ ፕሮጀክትታት ተራን ተሳታፍነትን ህዝቢ መሰረታዊ ምዃኑ ኣምባሳደር ማሕሙድ ገሊጹ። ኣብ ኩለን ከባቢታት ዝርግሐ ትምህርቲ ንምርግጋጽ፣ ዝስተ ማይ ንምውሓስ፣ ከምኡውን ኣገልግሎት ጥዕናን መጓዓዝያን ንምስፋሕ ክካየድ ዝጸንሐ ጻዕሪ ኣብ ዘተስፉ ደረጃ ከም ዝበጽሐ ጠቒሱ ድማ፣ ምዕሩይ ተሳታፍነት ክልቲኡ ጾታታት ኣብ መኣዲ ትምህርቲ ንምርግጋጽ ንቕሓት ወሳኒ ስለ ዝኾነ፣ ወከልቲ ህዝቢ ኣብዚ መዳይ እዚ ብዝለዓለ ክጽዕሩ ተማህጺኑ። እቶም ወከልቲ ህዝቢ ብወገኖም፣ ዝጸንሖም ጸገማት ንምፍታሕ መንግስቲ ንዘካይዶ ዘሎ ጻዕሪ ድሕሪ ምምጓስ፣ ድልውነቶም ንዝለዓለ ተሳታፍነት ኣረጋጊጾም። ጽፉፍ ስርዓተ ሓበሬታ ኣብ ኣድማዕነት ትግባረ ልምዓታዊ መደባት መሰረታዊ ስለ ዝኾነ፣ ዓብዪ ኣድህቦ ሂቡ ይስርሓሉ ከም ዘሎ ምምሕዳር ዞባ ማእከል ገሊጹ። ሓላፊ ክፍሊ ስታቲስቲክስን ስርዓተ ጂኦግራፊያዊ ሓበሬታን ኣቶ ቴድሮስ ተኽለ ምስ ኤሪና ኣብ ዝገበሮ ቃለ መሕትት፣ ዝተኣኻኸበ ሓበሬታ ብምምስራሕን ብምትንታንን ከከም ኣድላይነቱ ንላዕለዋይ ኣካል መንግስቲ ምድላው ካብ ቀንዲ ንጥፈታት ናይቲ ክፍሊ ከም ዝኾነ ኣብሪሁ። ምምሕዳር ዞባ ማእከል ኣብ 2003 ሰርቨር ማእከል ዝገበረ ውሁድ ስርዓተ ሓበሬታ ብምትእትታው ን13 ንኡስ ዞባታት ከተማ ኣስመራ፣ ክፍሊ ህንጻዊ ልምዓት፣ ቤት ጽሕፈት ህዝባዊ ምዝገባ ኣታዊታት ግብሪ፣ ህዝባዊ ኖታሪን ክራይ ኣባይትን ኣጣሚሩ ክሰርሕ ከም ዝጀመረ ዝጠቐሰ ኣቶ ቴድሮስ፣ ነተን ብመርበብ ዘይተኣሳሰራ ዘለዋ ሰለስተ ንኡስ ዞባታት ገጠር ኣብ ቀረባ እዋን ንምትእስሳረን ይስራሕ ከም ዘሎ ኣረዲኡ። ኣብ መወዳእታ ኣቶ ቴድሮስ፣ ዝተወልደ ህጻን ኣብ ውሽጢ ሰለስተ ኣዋርሕ ኣብ ከባቢኡ ናብ ዝርከብ ምምሕዳር ክምዝገብ ብምዝኽኻር፣ ኣብዚ መዳይ እዚ ንቕሓት ሕብረተሰብ ክብ ንምባል ብመራኸቢ ብዙሃን ጎስጓስ ንምክያድ መደብ ከም ዘሎ ሓቢሩ። ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ድገ ከም ኣካል ናይቲ ደቂ ኣንስትዮ ክሳብ ዝለዓለ ደረጃ ትምህርተን ክቕጽላ ዝካየድ ዘሎ ውሁድ ጻዕሪ፣ ኣብ ዝተፈላለያ ኣብያተ ትምህርቲ ንዝተዋጽኣ 120 ደቂ ኣንስትዮ ተምሃሮ ማእከላይ ደረጃ መተባብዒ ህያባት ዓዲሉ። እቲ ብድምር 84,000 ናቕፋ ዝግመት ህያባት፣ ናውቲ ትምህርቲ፣ ብሽክለታታትን ካልእን ምስ ህይወተን ዝተኣሳሰር መሳርሒታትን ከም ዘጠቓልል ወኪል ኤሪና ሓቢሩ። ሓላፊ ኣሃዱ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ገብረስላሰ ገብረብርሃን ኣብ ዝሃቦ ሓበሬታ፣ ደቂ ኣንስትዮ ንዝግበረለን ዘሎ ደገፍን ምትብባዕን ተገንዚበን፣ ተወዳዳርነተን ከበርኻን ትምህርተን ክሳብ ዝለዓለ ደረጃ ክቕጽላን ብምልባው፣ ብወገነን ምምሕዳር ዘድሊ ደገፍ ከም ዝግበረለን ኣረጋጊጹለን። ኣብ ከተማ ኣስመራ ንኡስ ዞባ ማይ ተመናይ ነበርቲ ምምሕዳር ከባቢ ብርሃን ዓይኒ ምስ ኩባንያ ህንጻ ሰገን ብምትሕብባር ንተሽከርከርቲ ኣጸጋሚ ዝነበረ ናይ ሓመድ ጽርግያ ጸጊኖም። ኣቐዲሞም እውን ብምውህሃድ ፕሮጀክት ዓዲ ሃሎ ዝኣረገ ሻምብቆታት ማይ ኣብ ምቕያር ማእቶታዊ ንጥፈታት ኣካይዶም ምንባሮም ዝሓበሩ ኣወሃሃድቲ ናይቲ መደብ፣ ብልዕሊ 30,000 ናቕፋ እውን ተባላሽዩ ዝነበረ ናይ ጎደና መብራህቲ ከም ዝጸገኑ ገሊጾም። ኣመሓዳሪ ምምሕዳር ንኡስ ዞባ ማይ ተመናይ ኣቶ ሰለሙን ሃይለ ብወገኑ፣ እቲ ብተበግሶ ነበርትን ደገፍ ማሽነርን ዝተዓመ ስራሕ፣ ምስቲ ኣብ ምምዝርጋሕ ሻምብቆታት ማይ ጽገና ናይ ጎደና መብራህትን ዝተሰላሰለ ዕማም ተደሚሩ፣ ኣብ ምቅላል ጸገማት ነበርቲ ዝምስገን ኣስተዋጽኦ ከም ዝገበረ ገሊጹ። እዚ ከምዚ ኢሉ እንከሎ፣ ሰራሕተኛታት ምምሕዳር ዞባ ማእከል ብ2 ሰነ ኣብ ምኹስኳስ ኣግራብን ጽሬት ኣከባብን ዘድሃበ ማእቶታዊ ስራሕ ኣካይዶም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ ዜናታት ወጻኢ፣ ፈረንሳ ምስ ማሊ ዝነበራ ወተሃደራውን ጸጥታውን ዝምድና ከም ዝወንዘፈቶ ብ3 ሰነ ኣብ ዘውጽኦቶ መግለጺ ኣፍሊጣ። መንግስቲ ፈረንሳ ኣብ መግለጺኡ፣ ማሊ ናብ ሲቪላዊ ምሕደራ ከም እትምለስ ዘተኣማምን ስጉምቲ ክሳብ ዝወሰድ፣ ምስታ ሃገር ዝነበራ ወተሃደራውን ጸጥታውን ዝምድናታት ምውንዛፍ ኣገዳሲ ኮይኑ ከም ዝረኸቦ ሓቢሩ። ፈረንሳ ኣብ ማሊ ዘስፈረቶ ልዕሊ 5,000 ሰራዊት፣ ኣንጻር ኣብቲ ዞባ ዝንቀሳቐሱ ሽበራውያን ወተሃደራዊ ስርሒት ከካይድ ምጽንሑ እኳ ዝግለጽ እንተኾነ፣ ዛጊት ዘመዝገቦ ዓወት ግን ስምያዊ ምዃኑ ዝሕብሩ ጸብጻባት፣ ምውንዛፍ ናይቲ ወተሃደራዊ ስምምዕ ዝህልዎ ኣሉታዊ ጽልዋ ብኡ መጠን ዓብዩ ከም ዘይኮነ የረድኡ። ብ25 ጉንበት ኣብ ውሽጢ 9 ኣዋርሕ ዘይመልእ ግዜ ብዝተኻየደ ዕልዋ መንግስቲ ተመዚዞም ዝጸንሑ ፕረዚደንትን ቀዳማይ ሚኒስተርን መሰጋገሪ መንግስቲ ማሊ ካብ ስልጣን ከም እተኣለዩ፣ ነቲ ዕልዋ ዝፈጸመ ጉጅለ ሰራዊት ዝመርሖ ኮሎኔል ኣሳሚ ጎይታ ድማ ከም ፕረዚደንት መሰጋገሪ መንግስቲ ማሊ ኮይኑ ከም እተመዘዘ ይዝከር። ነዚ ስጉምቲ እዚ ዝኾነኑ ሕብረት ኣፍሪቃን ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኢኮዋስን ኣባላት ነታ ሃገር ናይ ምውንዛፍ ስጉምቲ ምውሳዶም ይፍለጥ። እዚ ዲፕሎማሲያውን ቁጠባውን ጸቕጢ ዕልዋ መንግስቲ ዝፈጸመ ጉጅለ ሰራዊት ኣብ ዝሓጸረ እዋን ስልጣን ሲቪላዊ ምሕደራ ከረክብ ከገድዶ ከም ዝኽእል እዩ ዝሕበር። ምምሕዳር ፕረዚደንት ባይደን ኣብ ልዕሊ 59 ቻይናውያን ኩባንያታት ተወሲኑ ዝጸንሐ እገዳታት ክቕጽል ወሲኑ። ፕረዚደንት ባይደን ቅድሚኡ ብዝነበረ ምምሕዳር ፕረዚደንት ትራምፕ ንዝተወሰነ እገዳታት ዳግማይ ክምርምሮን ክኽልሶን ምዃኑ ገሊጹ ምንባሩ ይዝከር። እተን ኣብ ዝርዝር ናይዚ ካብ ዝመጽእ ወርሒ ነሓሰ ግብራዊ ዝኸውን እገዳ ሰፊረን ዘለዋ ኩባንያታት ምስ ኣሃዱታት ጸጥታን ምክልኻል ቻይናን ምትእስሳር ዘለወን ምዃነን እዩ መንግስቲ ኣሜሪካ ዝሕብር። ኩባንያ መፍረ ቴክኖሎጂ መራኸቢታትን ተንቀሳቐስቲ ቴሌፎናትን ህዋዌ ዝርከበአን ሰለስተ ቀንዲ ኩባንያታት መራኸቢታት ቻይና ኣብ ዝርዝር ናይዘን ምስ ኣሜሪካውያን ኣብ ናይ ወፍሪ ስምምዕ ከይተኣትዋን ፍርያት ኣሜሪካ ዝኾና ቴክኖሎጂ ከይውንናን ዝተኣገዳ ቻይናውያን ኩባንያታት እየን። በዚ ድማ ኣብ መንጎ ክልቲአን ሃገራት ተፈጢሩ ዘሎ ንግዳዊ ምትፍናን ንምፍታሕ ተበጋጊሱ ዘሎ ዲፕሎማሲያዊ ጻዕሪ ብኣሉታ ከይጽሎ ኣስጋኢ ኮይኑ ኣሎ። ላዕለዎት ሰብ መዚ ክልቲአን ሃገራት ብ2 ሰነ ብማንዛ እወታዊ ውጽኢት ከም ዝነበሩ ዝተሓበረ ርክብ ከም ዘካየዱ ምቅልሑ ይዝከር። ክልቲአን ሃገራት ኣብ ሕድሕደን ናይ ቢልዮናት ዶላር ቀረጽ እታውን እገዳታትን ድሕሪ ምውሳነን እቲ ንግዳዊ ፍልልያት መሊሱ ከም ዝገፍሐ እዩ ዝግለጽ። ሚኒስተር ምክልኻል እስራኤል ቤኒ ጋንተዝ ትማሊ 3 ሰነ ምስ ኣሜሪካዊ መዘንኡ ሎይድ ኦስቲን ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ተራኺቡ ኣብ ምድንፋዕ ጸጥታውን ወተሃደራውን ዝምድና ክልቲአን መሻርኽቲ ሃገራት ኣተኪሩ ከም እተዘራረበ ተሓቢሩ። ኣብ ማእከላይ ቤት ጽሕፈት ፔንታጎን ኣብ ዝተኻየደ ርክብ ላዕለዎት ሰብ መዚ ምክልኻል ክልቲአን ሃገራት ኣሜሪካ ኣብ ምምዕባል ጸረ ሚሳይል ቴክኖሎጂ እስራኤል ዝውዕል ወፍሪ ክትገብር ብወገን እስራኤል ሕቶ ከም ዝቐረበ ተቓሊሑ። ምስ ጸሓፊ ጉዳያት ወጻኢ ኣንቶኒ ብሊንከን ድሕሪ ዝተገብረ ዝርርብ ኣብ ዝተኻየደ ሓበራዊ ጋዜጣዊ መግለጺ፣ ክልቲአን ሃገራት ዝጸንሐን ኩሉ መዳያዊ ምትሕብባር ጸኒዑ ክቕጽል ኣብ ስምምዕ ከም እተበጽሐ እቶም ሰብ መዚ ሓቢሮም። ብዘይካዚ ክልቲአን ወገናት በቲ ኣብ መንጎ እስራኤልን ዕጡቕ ሓይሊ ሓማስ ናይ ፍልስጤምን ንመዓልታት ዝቐጸለ ግጭትን ኩሉ መዳያዊ ክሳራታትን ኣመልኪቶም ከም እተዘራረቡ ዝጠቐሱ እቶም ሰብ መዚ፣ ኣመሪካ ሰላምን ብልጽግናን ናይቲ ዞባ ንምርግጋጽ ከም እትጽዕት ገሊጾም። ማእከል ጠፈራዊ ምርምር ኣሜሪካ ናሳ ካብ 2028 ክሳብ 2030 ኣብ ፕላኔት ቬኑስ ክልተ ምርምራዊ ተልእኾታት ከካይድ ምዃኑ ኣፍሊጡ። እዚ ኣብታ ብቅርጻ ንምድሪ እትመስል እትግለጽ ፕላኔት ቬኑስ ድሕሪ ኣስታት 30 ዓመታት ንፈለማ ግዜ ዝካየድ ተልእኾታት ንኩነታት ኣየርን ኣቃውማ ቬኑስን ብምጽናዕ ንተወሳኺ ምርምር ባይታ ከጣጥሕ ምዃኑ ሰብ መዚ ናሳ ሓቢሮም ኣለዉ። እዚ ናይ ኣስታት 1 ቢልዮን ዶላር ምርምራዊ ጉዕዞ ድሕሪ 1990 ንፈለማ ግዜ እዩ ዝብገስ ዘሎ። ፕላኔት ቬኑስ ካብ ምድሪ ዝነኣሰትን ኣዝያ ዝወዓየትን ምዃና መጽናዕትታት ይሕብሩ። ክሊ ኣየር እታ ፕላኔት ንሓጺን ከይተረፈ ከምክኽ ዝኽእል መጠን ሙቐት ከም ዘለዋ እዮም ክኢላታት ዝሕብሩ። ፕላኔት ቬኑስ ንህይወታውያን ምቹእ ክኸውን ዝኽእል ኩነታት ኣየርን ማያዊ ኣካላትን ከም ዝነበራ፣ እንተኾነ ግና ጠንቁ ብዘይተፈልጠ ምኽንያት ትሕዝቶ ኦክስጅን ከም እትበከልን ማያዊ ኣካላት ከም ዝነጸፈን መጽናዕታዊ ጸብጻባት ይጠቕሱ። ቻይና ኣብ ሜትሮሎጂካዊ መጽናዕትታት እትነጥፍ ሳተላይት ትማሊ 3 ሰነ ናብ ጠፈር ወንጪፋ። እዛ ንኽንደይ መዓልታት ኣብ ህዋ ክትጸንሕ ምዃና ዘይተገልጸ ሳተላይት፣ ኣብ ምግታእ ተፈጥሮኣዊ ሓደጋታት ዘውርድ ክሳራታት ኣብ ምንካይ እወታዊ ተራ ክትጻወት ዝኽእል መጽናዕትታት ከተካይድ ትጽቢት ይግበር። ቻይና ነዛ ሓዳስ ሳተላይት ደሚርካ፣ ኣብ መጽናዕቲ ኣከባቢ ዝነጥፉ ልዕሊ 370 ሳተላይታት ናብ ጠፈር ከም ዝለኣኸት ጸብጻባት ይሕብሩ። እዚ ጠፈራዊ ገስጋስ ንቻይና ምስተን ንጠፈር ወተሃደራዊ ምርምር ብሒተን ዝጸንሓ ከም ኣሜሪካ ዝኣመሰላ ሃገራት ክትስራዕ ኣኽኢልዋ እዩ። ናብቲ ብድነ ዝተሸፈነን ዝጸልመተን ክፋል ወርሒ መንኮርኮር ዝለኣኸት ናይ ፈለማ ሃገር ዝኾነት ቻይና፣ ኣብ ዝመጽእ ቀረባ ዓመታት ናይ ገዛእ ርእሳ ጠፈራዊ መደበር ንምውናን ትሰርሕ ከም ዘላ እዮም ጸብጻባት ዝጠቕሱ። ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ዛዚምና ኣሎና። ንምዝኽኻር ዝኣክል ቀንዲ ነጥብታት ዜና ክደግመልኩም። ትማሊ 3 ሰነ ብዝተገብረ ናይ ላቦራቶሪ መርመራታት 37 ዜጋታት ብኮሮና ቫይረስ ምልካፎም ተረጋጊጹ። ክፍሊ ህንጻዊ ልምዓት ዞባ ማእከል ኣተባባዒ ስራሕ ከም ዘሰላሰለ ገሊጹ። ኣመሓዳሪ ዞባ ጋሽ ባርካ ምስ ወከልቲ ህዝቢ ንኡስ ዞባ ከርከበት ዘትዩ። ፈረንሳ ምስ ማሊ ዝነበራ ወተሃደራውን ጸጥታውን ዝምድና ወንዚፋ። ምምሕዳር ፕረዚደንት ባይደን ን59 ቻይናውያን ኩባንያታት ኣጊዱ። እስራኤልን ኣሜሪካን ናይ ላዕለዎት ሰብ መዚ ርክብ ኣካይደን። ክቡራት ተዓዘብትና፣ ከመይ ጸኒሕኩም? ጋዜጠኛ ኤፍሬም መኮነን ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ምክትታልኩም ድማ ብኽብሪ ይዕድም። ንዝኽሪ ኣቦ ኩዕሶ ሰኪዐት ኤርትራ ነፍስሄር ኣቶ ኪዳነ ተወልደብርሃን ከምኡውን ወዶም ገዲም ተጻዋታይ ስዉእ ተኪኤ ኪዳነ ተባሂሉ ብስድራ ቤት ነፍስሄር ኣቶ ኪዳነ ተወልደብርሃን ንዝተወፈየ ዝተፈላለዩ ዋናጩን መዳልያታትን ንምዕታር ኣብ መንጎ 11 ጋንታታት ቀዳማይ ዲቪዥን ዞባ ማእከል ንሓደ ሰሙን ዝቕጽል ናይ ኣውዲካ ምሕላፍ ሓያል ግጥም ዝመጽእ ቀዳም 5 ሰነ ኣብ ሰዓታት ድሕሪ ቀትሪ ኣብ ሜዳ ኣስመራ ቦቸፊላ ክካየድ እዩ። በዚ መሰረት ሰዓት 4 ድሕሪ ቀትሪ ማይ ተመናይ ምስ ዕዳጋ ሓሙስ፣ ሰዓት 5 ድማ ሳዋ ምስ ዓንበርበብ ጸወተን ከሰላስላ እየን። ዮናስ ሃይለ፣ ህዝባዊ ርክባት ፈደረሽን ኩዕሶ ሰኪዐት ዞባ ማእከል ዝሰደደልና ጸብጻብ ይገልጽ። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ቴሌቪዥን ኤሪ ቲቪ ንገድፈኩም። ብወገነይ ሰላም።